ሰላም ክቡራት ተኸታተልቲ መደብ ቤኒ ሜድያ። ሓደ እዋን እዩ ንጋዜጠኛ ነሽነሽ፣ ንክቡር ሓውና ጋዜጠኛ ነሽነሽ ወይ one of Eritrea's finest interviewers, journalists ነሽነሽ ትፈልጥዎ ዶ እናበሉ ይሓቱ ነይሮም ደገ ደገ ከይዶም። ሕጂ ካብ ዝገርመኒ ኣነ ነሽነሽ ካብ ዝበሃል ኣይወሓደን፣ because ንሓውና ጋዜጠኛ ነሽነሽ ትፈልጥዎ ድዩ ኢሎም ሓይቶሞ። ሕጂ ከም ብዙሓት ሰባት እቲ ሓደ ደራፋይ እዩ። ኣነ ከማን ክገርመኩም ብልክዕ ስሙ ይፈልጦን እየ። ጊደወን ከይከውን፣ I'm not sure፣ ግን ደራፋይ ምዃኑ ይፈልጥ። ንነሽነሽን ኩሎም ቆብ ኣቢሎሞ። ማዕረ ክንደይ ንነዊሕ ዓመታት ከም ጋዜጠኛ ኮይኑ ዘገልገለ ጋዜጠኛ ነሽነሽ ከዓ ብጣዕሚ ጽቡቕ ኣይተሰምዖን በቲ ዝገበርዎ ምዝንጣል። ምዝንጣል ኢልዋ እምበር ምዝንጣል እኳ ኣይኮነትን። ማለት ሲ ነሽነሽ እዩ፣ ነሽነሽ ሾው ምባሎም ንባዕሉ ሲ ማዕረ ክንደይ ፌመስ ምዃኑ ዘርኢ እዩ። ብዝኾነ እዚኣ ናቱ ሾው መፈለሚትና ክኾና፣ ቀጺልና ከዓ ብዛዕባ ካናዳ ቁሩብ ዝሓዝናዮ ኣርእስቲ ኣሎ፣ ናቱ እውን ክንዛረብ ኢና። ብመጀመርታ ግን ናይ ሓውና ነሽነሽ ንከታተል። እዚ ሓደ እኮ ነሽነሽ። እዚያስ፣ እዚስ ነሽነሽ እዩ። ነሽነሽ ዓይነት። ነሽነሽ። ቀዳማይ እኮ ነሽ እዩ። ኣጃ። እዚ ነሽነሽ እዩ። እዚ ነሽነሽ ይበሃል። እዚ ነሽነሽ። ነሽነሽ ዓወይ። ኦኬ። ነሽነሽ። ዕድል ግን ኣለክን፣ ኣጆኻ። ነሽነሽ። ነሽነሽ ዶክተር። ያ፣ ካብዚኦም ነሽነሽ። ኣይ ናይ ሓበሻ ነገር ከዓ መሊእኻ ዘይመልእ። ኣቱም ሰባት፣ ኣነሲ 7 ዓመት ሙሉእ ባህላውን ዘመናውን፣ ናይ ውሽጢ ሃገርን ናይ ደገን፣ ናይ ዝተፋትሑን ናይ ዝተመርዓውን፣ ናይ ዝሓረሳን ናይ ዝጠነሳን፣ እዚ ኩሉ ዜና ከይፈላለኹ ኣገልጊለኩም። ካልእ ተተረፈ እቲ ጋዜጠኛ ዝብል ነገር ሲ ንዓይ ክትበቁለይ። ኣይ ናይ ሓበሻ ነገር መሊእኻ ዘይመልእ። ነሽነሽ ጥራይ ዝብሉ፣ ጋዜጠኛ ነሽነሽ፣ ጆርናሊስት ነሽነሽ፣ እውን ምንጪ ነሽነሽ፣ እቲ ኣለና ኢልና ንምካሓሉ ነሽነሽ፣ ገለ ዘይትብሉ፣ ዋላ እቲ ጋዜጠኛ ክብድ ተበለኩም ሲ፣ እዚ ኩሉ ነፀላ ገይረ እናመፀኹስ፣ ሓወቦና ነሽነሽ፣ ኣቦ ዓቢ ነሽነሽ፣ ገለ ከይትብሉ እዛቶም ሰባት ነሽነሽ ጥራይ ዝንጥል፣ ዝንጥል፣ ዝንጥል። ዋዕ! ብዝኾነ ጾም እዩ ደሓን፣ በቃ ናይ ጾም ይቕሬታ ኢለልኩም ኣለኹ። ካብ ፋስጋ ግን ወላ ብዕራይ ሓሪደ ጎጉዚ ስጋ ነናብ ገዛኹም ክሰደልኩም እየ። በቃ ሽዑ መመረቕታ ናይ ጋዜጠኛ ነሽነሽ ኢልኩም መመረቕታ ትገብሩለይ፣ ከም ጋዜጠኛ ሽዑ ትሓስቡኒ። በቃ ኣየሰኣእነና። ኣይሰኣእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ቀጺለ ዘምጽኣልኩም ከኣ ሓደ ሓውና ትግርኛ ክኢሉ፣ ገሊኹም ትግርኛ ከይከኣልኩም ከለኹም፣ ትግርኛ ከቢድ ቋንቋ እዩ፣ ትግርኛ ሓያል ቋንቋ እዩ እናበልኩም ከለኹም፣ ሓደ ሓውና ከኣ ትግርኛ መሊኽዎ ማለት እዩ። ናብኡ ክሕልፈኩም እየ ሕጂ። በሉ ሃየ፣ ክንደይ ሰብ እንድያ ብቋንቋ ትግርኛ ተሸጊረ ትብል? እዚ ሓውና ማዕረ ክንደይ ጽጹይን ጽሩይን ትግርኛ ተማሂሩ ይገርመኒ ኣሎ። ከነጻሪ ኣለና። ምናልባት ሕጂ ካብ ኤርትራ ወፂኡ ከይከውን ወይ ብጌጋ ተወሊዱ ብደገ ከይከውን። እዚኣ ጉዳይ እዚኣ ኣጻሪ ክምለሰኩም እየ። ምናልባት ኣገዳሲ ተኮይኑ እውን ጋዜጠኛ ነሽነሽ ክንሓቶ ኢና፣ እዛ ጉዳይ ከጻርየልና ከነሕልፈሉ ኢና። ብዝኾነ ግን ንስምዓዮ እዚ ሓውና። ሽምካ ብሓኬና መን ሽምካ? ጁልዩስ። ጁልዩስ። ኦኬ። ክንዕና። ወይ ሓበሻ ሽመይ ኣምባቆም። ኣምባቆም፣ ያ። እዚ ግን ምስ ትግርኛ ከቢድ እዩ፣ እዚ። ፊንላንድ። ፊንላንድ መጺኻ ምሽ? እወ። ግን ፊንላንድ ትግርኛ ሲ ብጣዕሚ መሳሰሊ እምበረ፣ ጻዕዱ ሰባት ብጣዕሚ ከቢድ እዩ። እወ። ብዙሕ ትፈልጥ። ፕሮፌሰር ኣለኻ? ኣነ ፕሮፌሰር ነይረ፣ ግን ገዲፈዮ። ይቅረታ፣ መን ሽምካ? ኣሮን ሽመይ። ኣሮን። ይቅሬታ መን ሽምካ ኢልዎ። ይቅሬታ መን ሽምካ? ኣቤት ሪስፔክትፉል። ኣቤ ኣታ ከስማዓኩም፣ ኣታ ሪስፔክት ተምሃሩ እያ ከገለገለኹም ሲ። ይቅሬታ መን ሽምካ? ፕሮፌሰር ኣለኻ? ኣነ ፕሮፌሰር ነይረ፣ ግን ገዲፈዮ። ይቅረታ፣ መን ሽምካ? ኣሮን ሽመይ። ኣሮን። ጽቡቕ ሌላ ኣሮን። ጽቡቕ፣ ጽቡቕ ሌላ። ጽቡቕ። ብመንገዲ፣ ናበይ ብመንገዲ ኣለኹም? ናብ ገዛኩም ወይ? ንገዛ ክንከይድና ሕጂ ኣብዚ ፌስታ ጸኒሕና ሕጂ። ኦኬ፣ በቃ። ኣብኡ ነርካ ፌስቲቫል? ኖ፣ ኖ፣ ኖ። ኣነ ደቂ ኣብ ገዛ ቁሩብ ደቂሰ። ሕጂ ብመንገዲ ናብ ፊንላንድ ኣለኹ። ንፊንላንድ ከይድካ ብባቡር ዋላ ናብ ጌት ሶለንቱ ነከቴሪኩ? ኖ፣ ኖ፣ ንሕና በቲ ኣንጻር ኣታ ዋላ መጽሓፍ እውን እዩ ዳ ትግርኛ ዳ። ኣታ ዋላ መጽሓፉ ትግርኛ። ኣታ ደቂ ኤርትራ ንኾና ኣለና። ትሪእዎ ኣለኹም ጻዕዳ ሱን መጽሓፉን። ሰላም። ከመይ ኢኻ? ሰላም ኣሮን። ጻዕዳ ዓርገይ። ጻዕዳ። ኣው የሚ። ኣው ኤሪትሪ። ኤሪትሪ ጻዕዳ ዓርከይ ኢልዎ። ኢማጂን፣ ኢማጂን እሞ ሓደ ጻዕዳ መጽዩ፣ ኣታ ኣነ ዋላ ናብ ወሲደ። ሓደ ጻዕዳ መጽዩ፣ ጸሊም ዓርከይ ከመለኻ ክብለካ። ማይ ጋድ። ጻዕዳ ዓርከይ ከመላ። ኦ ማይ ጋድ። ዋይ ጻዕዳ ዓርከይ። ኩሉ ሰብ ኣብቲ ኮመንት እንታይ ይብል ኣሎ? ጻዕዳ ዓርከይ። ማይ ጉድነስ። ደቂ ኤረይ፣ ተሪፉ ዘሎ ጉዳይ ተረዲእኩም ኣሎ። ንኹላ ዓለም ትግርኛ ክነዛርባ ኢና፣ ቀስ ብቐስ። እሱ እቲ ጉዳይ፣ እሱ እቲ መስርሕ። ዓመተ 2025 እቱ ክንብል ከለና፣ ትግርኛ መበል ራብዓይ ቋንቋ ዓለም ክንገብሮ ኢና። ኦኬ? ሓደ ካብቲ ዝሕጉሰኒ ቋንቋና ከቢድ እዩ ገለልኩም። እዞም ደገ ዝዓበኹም ትግርኛ ከቢድ እዩ፣ ኣይከኣልን እዩ። ብዙሕ ቃ፣ ቄ፣ ቅ፣ ቄ፣ ቆ ገለ ኣሎ። ኖ፣ ኖ፣ እሱ ጽንሓልኩም ድሓን። እቲ ዝከኣል ሰላም ከመይ ኣለኻ ጥራይ ከኣሉ። እቲ ዋና ነገር እቲ ምኽኣል እዩ። ትሪእዎ ኣለኹም ጻዕዳ ዓርከይ ክኢሉ ትግርኛ። በጃኹም ንጋዜጠኛ ነሽነሽ ንገሮ። ነሽነሽ ተትጅምር ነይሩ እኮ ብዛዕባ ትግርኛ ክዛረብ ብዙሓት ጆርናሊስታት እውን ምሰዓብዎ ነይሮም። ብጣዕሚ ዘሕጉስ ነገር እዩ ደቂ ኤረይ። ሓንቲ እውን ኣላ፣ ጻዕዳ ሲ፣ ዋታ ጻዕዳ ሕማቕ ለሚደ። ሓንቲ ሓፍትና ኣብዚ ደላስ፣ ብዛዕባ ኤርትራዊት፣ ብዛዕባ ማማ ኤልሳ ኢላስ ንእሽተይ ቪድዮ ሰሪሓ፣ ብጣዕሚ ዘሕብን ገለ ኢላ። እቲ ናታ ኣካውንት ካብ 500 ሰብስክራይበር ዝነበረ ናብ 2000 ድዩ ገለ ከይዱ ብሓንሳብ ማለት እዩ። እዛ ሰበይቲ እዚኣ ብሓጎስ ዝኣክል ኤርትራውያን ንዓይ ዝገበርኩምለይ ደስ ኢሉኒ። ካብ እስኹም ደርኣኹምኒ ፍቕሪ ደስ ኢሉኒ፣ ተሓጒሰ፣ ተሓቢነ ኢላቶም። ካናዳዊት እያ። ዝገርመኩም ኣብ ዝሓፀረ እዋን እቲ ናታ ኣካውንት ሓፍ ኢሉ። እንደገና ካልኣይ ቪድዮ ሰሪሓ። ንሳ ከሪአኩም እየ መጀመርታ ናብ መስግነት ከላ። ደቂ ኤረይ ኣብዚኣ ተሕቡኑኒ ኢኹም። ንሓደ ተፈቲኹምዎ፣ that's it up። That's it up፣ በቃ ብሓንሳብ። ደስ ጥራይ ይበልኩም። መራባ ሓይልኩም ሓያላት ኢኹም። ከሪአኩም እየ እታ ሰበይቲ። ኣነ እውን ክሰርሓላ ሓሲበ ነይረ፣ በይና ቪድዮ፣ ሕጂ ግን ነዚኣ ሓዊሰ። ደስ ዘብልኒ እዞም ጻዕዱ ቋንቋ ትግርኛ እዮም ዝመሃሩ ዘለዉ። ናታ ከዓ ከሪአኩም እየ። ኣረ ደቂ ኤረይ፣ እዚኣ ኣንታ ሰበይቲ ኣብ ቲክቶክ ዳርጋ 2 ዓመት፣ 3 ዓመት ገይረ ኣለኹ። ግን ከምዚ ዓይነት ፍቕርን ምትብባዕን ርእየ ኣይፈልጥን እየ። ካብ ኤርትራውያን ዝረኸብክዎ ግን ኣሐቢኑኒ እያ ኢላ። I have been on TikTok for 3+ years about trying to spread kindness and love. And I have to tell you something. I have never been shown more love and kindness in that 3 years than I was showed in less than 24 hours from a country that I didn't even know before. I've been reading ደቂ ኤረይ ተሳዒምና፣ ብሕጽር ዝበለስ ተሳዒምና። እንታይ ትብላ ኣላ? ኣብ ቲክቶክ ን3 4 ዓመት ትኾን ጸኒሐ። ክሳብ እዚ ቲክቶክ ክጥቀመሉ ነይረ ነዊሕ እዋን። ዝኾነ ፖዚቲቪቲ ንሰብ የማዕብል እዩ፣ ይሕግዝ እዩ ዝበልክዎ ዝኾነ ቪድዮታት ንሰርሕ ነይረ። ከም ናትኩም ኤርትራውያን ፍቕሪ ዘርኣየኒ ግን የለን። ኣነ ብጣዕሚ እየ ዘድንቐኩም። ሃገርኩም ክበጽሓ ከኣ ደስ ይብለኒ። ኣብ ቀረባ እዋን ክበጽሓ እየ እውን። ብጣዕሚ እየ ደመስግነኩም ዘርኣኹምኒ ፍቕሪ ዝሃብኩምኒ ኩሉ እያ ትብል ዘላ። መስገና ትበኩማ ደቂ ኤረይ። ከም ምክትል ፕረዚደንት ቲክቶክ ናይ ኤርትራውያን ወይ ሕቡሸይ ከኣ ኣነ ገንዘብኪ ክብላ እየ ንእሽተይ ቪድዮ ሰሪሐ። ሕጂ ግን ንዓና እዩ። ስለዚ you're welcome my sister, we really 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 appreciate you as well. ሼር ካት ግበርዎ። ገለ ገለ ቪድዮ ይርኢ ኣለኹ ካት ካት ተቖሪጹስ ክመጽእ እርኢ ኣለኹ። ግዲ ቀሪበ እየ ፌመስ ክኾን ጌና ኣይኮንኩን ነይረ ኣለኹ፣ ግን ቀሪበ እየ መስለኒ። ዝኾነ ገለ ኣብቲ ኮመንት ዝነበረ እንታይ ኢሎምኒ፣ ቤንሁር መሓሪ ምስጋና ኣብጽሑለይ ትብል ኣላ እሞ ኣብጽሓላ፣ ንዓይ እውን ታግ ገይሮምኒ ማለት እዩ። ኣነ እቲ ሓደ እንታይ ኢልዋ፣ ንኤርትራ ኺዲ ረኣይያ፣ ፈቃር ህዝቢ ኣለዋ፣ ሕያዋይ ህዝቢ ኣለዋ፣ don't worry ሜድያ ብዛዕባ ኤርትራ ዝብሎ ኣይትገደሲ፣ መብዛሕትኡ ሓሶት እዩ፣ መብዛሕትኡ ሓሶት እዩ። ኤርትራ ኣስመራ ካፒታል ናይ ኣፍሪቃ እያ። የቐንየልና ይብልዋ ኣለዉ። መብዛሕትኡ ብእንግሊሽ እዮም ጽሒፎማ፣ ገና ከለኹ እየ ዝነግረኩም ዘለኹ። Thank you for sharing this and we are following you more. ብዙሓት ሰባት እዮም ፋሎ ኢሎማ ካብዛ ቪድዮ እዚኣ። ስለዚ ከምቲ ኣብ ሜድያ ብፍቕርን ሰላምን ንፍለጦ ዘለና ብኸምኡ ክንቅጽሎ ደቂ ኤረ የተባብዓኩም። ብናይ ማማ ኤልሳ ዝሃብኩምኒ ፖዚቲቭ ፊድባክ እውን ብጣዕሚ እየ ተሓጒሰ። ሕጂ ቀጽለ ሓንቲ ነገር ከርእየኩም እየ። እንታይ ዝበሃል ዘሎ ጉዳይ ኢሮብ? ሓንሳእ ዶ ናይ ሰከንድ ንረጋጋእ። ናይ ኢሮብ ጉዳይ እንታይ እዩ እስኪ? እንታይ እዮም ድብል ዘሎ ኣብዚ ቲክቶክ ብዛዕባ ኢሮብ? እዚኣ እታ ቪድዮ ጉዳይ ኢሮብ ኣብ ምንታይ በፂሑ ኣሎ? ገለገለ ሰባት ሓጎስኩም ኣብ ኦንላይን ክትገልፅዎ ተራኢኹም ኣለኹም። ክንደይ ሰባት ሓጒሳ፣ ክንደይ ሰብ ኣብ ቅርሕንቲ ኸኣ። ግን ገለገለ ካብቶም ተሓጒሶም ኢሮብ ናትና ኮይና እሞ ገለገለ ብዛዕባ ኢሮብ ደሪዎ ኣሎ። ሶ ደቂ ኤረይ ንከታተል። ሕጉስ መንእሰይ ከመይ ድዩ ትሕጎስ? እዚ ትሪእዎ ዘለኹም ሓውና እሱ እዩ እቲ ጓል ኢሮብ ከለዓላ እናበለ ዝደርፍ ዝነበረ ብጣዕሚ ሕጉስ ሓውና ማለት እዩ። ሚኪ ይበሃል። ኣነ እውን ይስዕበ እየ ኣብ ቲክቶክ፣ ሊንክ ብታሕቲ ክገድፈልኩም እየ ፎሎ መታን ንኽትብልዋ። ሚኪ ቲቪ ትብል ቻናል ኣላቶ። ብጣዕሚ ተሓቢኑን ተሓጒሱን በዚ ጉዳይ እዚ። ክሳብ ብዛዕባ ናይ ደቂ ኢሮብ ወላዲት ሃገር ኤርትራ ምምፅኦም ሲ ደስ ዘብል እዩ እናበለ ማለት እዩ። እስከ ደቂ ኤረይ ንስማዓዮ። ተዛረብ እስኪ። ወይ ለኬ ክንዛረቦ፣ ተዛረብ እባ። ሕራይ፣ እታ ቪድዮ እዚኣ እያ። ሰብ ዕድለኛ ክበሃል ድሕር ዳ ኮይኑ ልክዕ ኢሮባይ ኮይኑ ክፍጠር ክኽእል ኣለዎ። ኢሮብ ኮይኑ ክፍጠር ክኽእል ኣለዎ። ሎተሪ ኮይ በፂሕዎም። ሎተሪ ከማን ገንዘብ ከፊልካ ሓኺኽካ ገለ ኢኻ ትሪኦ። ብናፃ በቃ ሎተሪ ገንዘብ ካይከፈሉ ሎተሪ በፂሕዎም ደቂ ኢሮብ። ዕልል በሉ ተሓጎሱ ደቂ ኢሮብ። ካብዚ ዝበልፅ ሃገር፣ ካብዚ ዝበልፅ ዓዲ ኣበይ ክትረኽቡ ኢልኩም? ስምዑ እስኪ፣ ቀዳምነት፣ ቀዳምነት ደቂ ፕረዚደንት ኢሳያስ ኣፈወርቂ ትኾኑ ኣለኹም። እቲ ጅግና ሰብኣይ ሪኢኹም ኣለኹም። ፈጥፈጥ ዘበላ ነዛ ዓለም፣ ወዲ መለስ ዘይኮነ፣ ወዲ ደብረፅዮን ዘይኮነ፣ ወዲ መን እዩ ኣባይ ወልዱ ድዩ ገለ ዘይኮነ፣ ንስኻትኩም ደቂ መን ትኾኑ ኣለኹም? ደቂ ፕረዚደንት ኢሳያስ ኣፈወርቂ። እቲ ካልኣይ ነገር ግን እንታይ ክኸውን ኣሎ? ሓዋት በዓል ቢንያም ግርማይ፣ እቲ ብዓብዩ፣ ብዓብዩ ነገር ካብ ባሕሪ ቀይሕ ባሕሪ ሪኢኹም ኣለኹም። 1300 ኪሎ ሜትር ዝዓቆኑ ባሕሪ ኣለኩም። ዓሳኹም ተደልየኩም፣ ኩሉ ነገር ኣለኩም። ስለዚ ቁርምርም ኣይኮነን ዘድሊ። ዓሳ ኸላ። ዘድሊ ወዲ ኢሮብ፣ ዕልል። ግን ብሓቂ፣ ብሓቂ፣ ደቂ ኢሮብ እንቋ ሓጎሰኩም፣ እንቋ ሓጎሰና። ደጊመ ሕጂ እውን ክደግመልኩም፣ ብጣዕሚ ዕድል ጌርኩም ኣለኹም፣ ዕድል ጌርና ኣለና። ባሕሪ ናትኩም ኮይኑ እዩ፣ ባሕሪ ናትና እዩ። ኣጆኹም ተዘናግዑሉ፣ ባጽዕ ናትኩም እዩ። በቃ ናትና እዩ፣ በቃ ተሓጎሱ፣ ደስ እዩ ዘብል። ሓውና ተጋግየን ሎቶሪ፣ that's funny። That's crazy። ሎቶሪ ዶ ኣይኮነስ ምሻ ኣሎ። ግን ሕጉሳት ኢና ብሓጺሩ። ቅርሕንቲ ይብሉ፣ ሕጉሳት ኢና። Welcome home። Welcome home። በቃ خلاص፣ you've been greatly missed። ነዊሕ እናፍቐኩም ዝነበርና። Welcome home። Maybe one day I'll come say hello። Anyway, anyway፣ ደስ ዘብል እዩ። ሚኪ ሓወይ ተረዲና ኣሎ ትብሎ ዘለኻ ሎቶሪ ምባልካ ስሒቑኒ። ብዝኾነ ነዞም ንሚኪ ሓውና ፋሎ ክትብልዎ ትደልዩ፣ እዚኣ ቲክቶክ ናይ ሚኪያ ብጣዕሚ እዩ ተሓጒሱ ብዛዕባ እዛ ቪድዮ ዝሰርሐ ማለት እዩ። ኣነ እውን ስለ ዝሰሓቐኒ ሰብስክራይብ ክትገብሩ ትኽእሉ ኢኹም። ማለት ክሬዲት ምሃብ ጽቡቕ ኢለ እየ ንዝኾነ ሰብ ኣብ ሚድያ ዘሎ። ብዝኾነ ክቡራትን ክቡራንን ተኸታተልቲ መደብ ቤኒ ሚድያ፣ ብጣዕሚ እየ ደመስግነኩም ስለ ምክትታልኩም። ግን ቅድሚ ምውጻእኩም ነዛ ናተይ ቻነል ሳብስክራይብ ጌርኩም ውጹ። 20,000፣ 30,000 ገለ ቪው ሪኢኹም ሲ ሰብስክራይብ ከይገበርኩም ትኸዱ። ሰብስክራይብ ጌርኩም ውጽዋ ነዛ ቻነል፣ ነዛ ቪድዮ እውን ላይክ ግበርዋ፣ መታን ክንዓቢ፣ መታን ኣብ ዝለዓለ ደረጃ ክንበጽሕ። ብዝኾነ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ፣ ደሓን ኩኑ። ኤሪትራና፣ ኤሪትራና፣ ወልዓታና። ኤሪትራና፣ ኤሪትራየ፣ ኤሪትራና፣ ኤሪትራና፣ ወልዓታና።